سلام زخبركن انت خطاتلتي مدبات دمص حفاش إيرترا تمالي سونوي قداماي كفال نقفعتات حزب إيرترا ببمدرخو زبره صحف قريبنا لكم منبارنا زفلاتيو أبنايت مال مدبنا نتاريخاوي دحر بايتا قفعتات أبلعل حزب إيرترا قال خاب قفعتات جزاءات أبيسينيا كاب مفار 16 كفل الزمن جميرهم كتلناون نقفعتات جزاءات إثيوبيا بأوان برتاو ألسي قداماي مدرخ كاب شنجعة 161 كساب شنجعة 166 استخايد قفعتات تخطاتلنا نيرنا نلوم دما مغصلتا نايز مدد جاملاوي قفعتات إثيوبيا بز قداماي مدرخن كمون نابكال أي مدرخن كنقرولكم هنا سناي مكتال سرعات إثيوبيا مفراس فدراشن بدليت حزب إيرترا كمتفاصمن ممثال أجر قراب زي بلو رجوع بوليتيكاوي هواهو كفتصملو يزدل نيرو نتي عدك أو تقاومو جناب ولدون مقطعيكا نطف وتهدراوي من قصاص برسم مكياج قبل علتهم دقوم نابك ألسي زتتصنبرو صدرابيتات كونا نتقادلتي دقو في أميلهم زتأرطروهم زيقاتات زتفلالي سقومتتات يوصدو من بارم يفلات يخون بر بزني حيلن مفر راحن سقومتتات زي نتحان ساب زتولع بارع صورا كأخموا أي كالون اقواد آنا قهاري خيب بمنبارو نشاء الله سبسلتان إثيوبيا مماليسو يعرقو نبرا ازي سقات زي ابتنقوس حيلة سلاسة بعسران شوعاتن سنة شحنت شعات ميتن سوسان كلتن عبس مرا لعلوات سبسلتان منقستي إيرترا تحتوات حلفتي تكالات منقستي حلفت بوليسن سراويتن عما حادرتي مرحت هيمانوتن قبيلاتاتن عبيت عدي أبز ترخبلو أخيبا زسمو عمدرة بخمزي زسعب كأنا عن صباري قوام حزب إيرترا بناصنتو بجبر استقالة حزبيو صلاة إن إثيوبيا بزورورلو غزي بزحات إيرتراويان كاب طاليان هاديمهم أبغوننا خوينهم شوعات عامتات مالت كاب شنجعة 235 كساب شنجعة 241 نس جاغان إثيوبياوان أحواتهم أنصار صلاة تواقعوا إثيوبياون نتومان مسكيروم يوم إيرترا نبدي إثيوبيا ختملس كاب تخيلت عرون إثيوبياون نتنا إيرترا أبقدم ودو حورات هاجرات بمنصورة أبترا تتصاويتهم الزخر تكبر حجونا وسط حزب إيرترا خمزولا أمني تخونا جن أزيوم بقصرو حدات زخون عصباتنا يدقلو أخاتن أو وسطنا اللو تخونا تات كابلو مصباح كحيشن نابلنا أقل غيرنا هنصبت أنيحنا تزحزن نسرق انزمتان نايزو ما شبرتي قلو وصعتنيا تات بوليتيكا وملكع كهبو ويفتنو مهلاهم يو بوليس قال إدما عبت جزين بوتان مرز كاز في الزمز نبرة مدقعتات زتمارخت أبانا جنبرم وقع عن سبع طريش حنت شعات 263 وقع جنجرين شمونتن مقابيت شحنت شعات 263 سرحيت هاي كوتا عسران شمونتن سنة شحنت شعات 263 وقع تقربع مقابيت شحنت شعات 264 قال خابتي نزألا إيزاد معلون حيالو برز سلابلون قطمات نبرم ثورة إيرترا كابز جمر أوشتن قداموت كلتا عمتات مالت كساب مودعتا شحنت شعات 263 أب هادن تقادلتي توافي رمز نبرو حيلتات بوليسن فيلد فورسنيوم إذا حيلزي نتن بقطري وحدات تقادلتي حاليفو قدات يوردلو مكان تنبرة كداخلهم جن أي كالن بزد ما سراويت إثيوبيا حاجزو كوفي عبز تفلالي كبابيتات كنكساس جمرم مدب سراويت إثيوبيا طور سراويت لمجمريا غزي مستقادلتي وقع زغطملو عب مقابيت شحنت شعات 264 عب تقربا باركا عب زتخايدو وقيوم
ካብቲ እዋነቲ ጀሚሩ ጦር ሰራዊት ንዳህሳስን ሃድንን ተጋደልቲ ኣብ ዝተፈላለየ ከባቢታት ብብዝሒ ይንቀሳቐስ እኳ እንተነበረ ካብቲ ናይ ፖሊስ ፊልድ ፎርስን ሃድን ዝተፈለየ ውፅኢት ከምፅግን ኣይከኣለን። ድሕሪዚ ስርዓት ሃይለ ስላሴ ሰውራ ኤርትራ ንምጥፋእ ካልእ ሜላ ኣብ ምህንዳስ ኣተወ። እቲ ሜላ ገረብ ሓኽላ ነበረ። ኣብ ተፈለማ ዓመታት ብረታዊ ቃልሲ ስርዓት ሃይለ ስላሴ ንህዝቢ ኤርትራ ከፋፊሉ ንምግዛእ ሰውራ ኤርትራ ብኣዕራፍ ከም ዝድገፍ ጸረ ክርስቲያን ምንቅስቓስ ኣምሲሉ ብምግላጽ ንኤርትራውያን እስላም ከም ጸረ ክርስቲያናዊ ኢትዮጵያ በንጻሩ ንኤርትራውያን ክርስቲያን ከም ፈተውቲ ኢትዮጵያ ዘምስል ዘመተታት ብምክያድ ግፍዓዊ ተግባራቱ ዝያዳ ናብ እስላም ዝቐንዐ ነበረ። በዚ ድማ ካብ ክርስቲያን ደቂ ኸፈሳ ብኣካላዊ ብቕዓቶም ዝተመርጹ መንእሰያት ብጸረ ደባይ ኩናት ብምስልጣን ነተጋደልቲ ኣብ ዝኣተውዎ እናኣተወ ዝድምስስ ሓይሊ ከቕውም ወሰነ። ዕላማ ሙቓም ናይዚ ኮማንድ ዝተሰመየ ሓይሊ እዚ ሓደ ነቲ ኣንጻር መግዛእቲ ዝተላዕለ ቃልሲ ሃይማኖታዊ መልክዕ ምልባስ፣ ክልተ ሃገራዊ ሓድነት ህዝቢ ኤርትራ ምብትታን፣ ሰለስተ ነቲ ኩናት ናብ ኩናት ሓድሕድ እስላምን ክርስቲያንን ኤርትራውያን ምልዋጥ ነበረ። በዚ ዕላማ እዚ ሓይሊ ኮማንድስ በቐንዱ ብኣመንቲ ክርስትና ክቐውም ተወሰነ። ስርዓት ሃይለ ስላሴ እቶም ኣብ ከተማታት ዝቕመጡ ክርስቲያን እውን እንተኾነ ድሮ ኣንጻር ኢትዮጵያ ዝነበሮም ስምዒት ብዝተፈላለየ መገድታት የግህድዎ ስለ ዝነበሩ እቶም ዝመልመሉ ብዙሕ ቀለማዊ ትምህርትን ፖለቲካዊ ኣፍልጦን ዘይብሎም መንእሰያት ደቂ ርሑቕ ገጠር ክኾኑ ይመሪጹ። ብእስራኤላውያን ክኢላታት ድማ ብፍሉይ ስልቲ ጸረ ደባይ ኩናት ተዓለሙ። 300 ወተሃደራት ዝሓዘ ቀዳማይ ዙርያ ሓይሊ ኮማንድስ ب3 መስከረም 1964 ክምራቕ እንከሎ ብድሕሪኡ ተዓሊም ብዙርያታት እናቐጸለ እዚ ጸረ ደባይ ሓይሊ እዚ ኣብ መፋረቕ ሰብዓታት ብዝሑ ልዕሊ 2500 በፂሑ ምንባሩ ጸብጻባት የመልክቱ። እዚ ሓይሊ እዚ ካብ ግዜ ናብ ግዜ ውዲት ስርዓት ኢትዮጵያ እናተጋህደሉ ብዝኸደ ኣብ መፋረቕ ሰብዓታት ንስርዓት ኢትዮጵያ እናራሕርሐ ንሓይሊ ሰውራ ዘደልደለ እዩ። ኣብ እዋን ተዓሊምን ድሕሪኡን ነዞም ኤርትራውያን መንእሰያት ዝግበረሎም ዝነበረ ፖለቲካዊ ጎስጓስ ሸፋቱ መጋበርያ ሃገራት ዓረብን እስላምን ምዃኖም ዕላማኦም ድማ ንኤርትራ ካብ ኢትዮጵያ ነፂልካ ክርስቲያን ዘይብላ እስላማዊት ሃገር ምዃም ምዃኑ ዝገልጽ ነበረ። ብሓፈሻ እቲ ጎስጓስ እቶም ወተሃደራት ኣብ ልዕሊ ተጋደልቲ ክቱር ጽልእን ቅርሕንትን ከም ዝሓድሮም ዝገብር ነበረ። ነዚ መንፈስ እዚ ሰኒቑ ዝመጽእ ሓይሊ ኮማንድስ ኣብ መጨረሻ 1964 ተጋደልቲ ንምድምሳስ ብዙሕ ወፍርታት ከካይድ ጀመረ። እዚ ሓይሊ እዚ ካብቶም ቅድሚ ወፍርታት ዘካይዱ ዝነበሩ ሓይልታት ፖሊስ ፊልድ ፎርስን ጦር ሰራዊትን ናይ ውግእ ብቕዓቱ ኣዝዩ ጸብለል ዝበለ ነበረ። ተጋደልቲ ዝተንቀሳቐስዎ ቦታታት እናሰዓበ ነቲ ሰውራ ሙሉእ ብምሉእ ክድምስስ ከዓ ብኩሉ ማዕዝናት ተንቀሳቐሰ። ኣብቲ እዋንቲ ሓይሊ ኮማንድስ ብወፍርታት ዘይበጽሖን ዘይዳህሰሶን ርሑቕ ከባቢታት ዳርጋ ኣይነበረን። ክሳብ ናብ ኣኽራናት ሰሜናዊ ሳሕል ከይተረፈ እናተንቀሳቐሰ ኣብ ገለ ውግኣት ዘጋጥሞ ዝነበረ ክብድ ዝበለ ክሳራታት ብዘየገድስ ኣንጻር ተጋደልቲ ብልዑል ስምዒትን ቆራጽነትን ይዋጋእ ነበረ። ይኹን እምበር ሓይሊ ኮማንድስ ብመጠን ህንዳድኡና ዘካይዶ ዝነበረ ሰፊሕ ዳህሳስን ነተጋደልቲ ክደኽም ኣይከኣለን። እኳ ደኣ ናብ ሰውራ ዝስለፉ መንእሰያት እናበዝሑ ስርሒታት ሰውራ ድማ እናዛየደ ይኸይድ ነበረ። ኣብ መፋረቕ ሱሳታት ምንቅስቓስ ተጋደልቲ ካብ ምዕራባዊ መታሕት ሓሊፉ ናብ ከበሳታት ኤርትራን ናብቲ ስትራቴጂካዊ ወደብ ምጽዋዕ እትርከበሉ ምብራቓዊ ጎላጉልን ተቐልቂሉ። ተጋደልቲ ሳልሰይቲ ክፍሊ ተጋድሎ ሓርነት ኤርትራ ኣብ ከበሳታት ራብዐይቲ ክፍሊ ድማ ኣብ ምብራቓዊ ጎላጉል ክንቀሳቐሱን ንኣሽቱ ስርሒታት ክፍጽሙን ምስ ጀመሩ
ሓደገኛነቱ ንገዛእቲ ኢትዮጵያ ዝያዳ እናሸቐሎም ከለ ከመልሰ ግብርናይዚ ኮማንድስን ጦር ሰራዊትን ተጋደልቲ ተራእዮም ኣብ ዝተባህሉሉ ዓድታት ሰማሃርን ምዕራብ ሰራየን በቁልጡፍና ተንቀሳቀሱ ንደቂ ዓዲ ከእስሩ ከባሳብሱን ክርስኑን ወንበዴታት ተቀቢልኩም መጊብኩም እናበሉ ንህዝቢ ከጋፍዑን ሰብኣውነቱን ክብረቱን ክግህጹን ተራእዩ ህዝቢ ርዒዱ ነቶም ኣካሉ ዝኾኑ ተጋደልቲ ከይዕቁብ ዝገብርዎ ዝነበሮም ምፍራሕን ዝፍጽምዎ ዝነበሩ ግፍዕታትን ግን ዝኾነ ለውጢ ኣይምፅአን ስርዓት ኢትዮጵያ ባርዕ ሰውራ ኤርትራ በኣጋን ምቕሃም ብዙሕ ወተሃደራዊ ወፍርታትን ዳህሳሳትን ኣካይዱ ምስላጥ ምስ ኣበዮ ካልእ ተወሳኺ ሜላ ክትጥቀም ወሰነ እቲ ውሳነ ኣብ ሰለስቲአን ኣውረጃታት ከበሳ ማለት ሓማሴን ሰራየን ኣክሎግዛይን ከምኡውን ኣብ መሬት ኩናማን ሰንሒትን ዝርከቡ ሓረስቶት ብረት ምዕጣቕ ነበረ ነዚ ንምግባር ሰበስልጣን ኢትዮጵያ ዓበይቲ ዓድን ሽማግለታትን ዝተሳተፍዎ ሰላማዊ ሰልፊ ናይ ህዝቢ ብመንገዲ ዕሱባት እናወደቡ ህዝቢ ዕሱባት ሸፋቱ ንምጥፋእ ብረት ይወሃበና ኢሉ ከም ዝሓተተ ዘምስል ፕሮፓጋንዳ ክነዝሑ ጀመሩ በዚ ዕላማ እዚ ድማ ኣብ ጥቅምትን ሕዳርን 1962 ኣብ ኣስመራ መንደፈራን ደቀ ምሓራን ኣሽሓት ሰባት ዝተሳተፍዎ ሰላማዊ ሰልፊ ተኻየደ ሓደ ካብቲ ነዚ ሰልፍታት እዚ ኣመልኪቱ ብጋዜጣ ሕብረት ዝወፅእ ዝነበረ ተኸታታሊ ዜናታት ከምዚ ይብል ብሰንበት ፍርቂ መዓልቲ 14 ሕዳር 1995 ልዕሊ 5000 ካብ ህዝቢ ውራጃ ሓማሴን ምስ ምስለይነታቱ ባንዴራ ኢትዮጵያ እናንበልበሉ ጸላእቲ ክብሪ ሃገርና ክትንክፉ ኣይንፍቅድኒና ዝብል ታቤላታት ሒዞም ናብ ቤተ መንግስቲ ኣስመራ ምሪሖም ቀሺ ምሕረት ኣብ ሃይሉ ብስም ህዝቢ ኣውራጃ ሓማሴን ኣብ ዘስምዕዎ ዘረባ ክብሪ ሃገርና ከይድፈር ንምክልኻል ድልዋት ኢና ቅድሚ 3 ዋርሕ ብመገዲ መሓዳሪ ኣውራጃ ሸፋቱ ንምጥፋእ ብረት ክወሃበና ሓቲትና ነርና እቲ ቅዱስ ዕላማና ነዞም ካብ ሕጊ ዝወፁን ሰላም ናይ ሃገርና ዝህቡኹን ዘለዉ ሸፋቱ ምጥፋእ እዩ ሰላም ቅሳነትን ስርዓትን ክህልወና እንትኾይኑ ዝኾነ ሽፍታ ክጠፍእ ኣለዎ ኢሎም ኣኼባታት ደይመደይልካ ዝተወደበ ምንባሩ ካብቲ ተኸታቲሉ ኣብ ጋዜጣ ሕብረት ዝወፅእ ዝነበረ ዜናታት ምርድኡ ዝከኣል እዩ ዕላምኡ ድማ ምንቅስቓስ ተጋደልቲ ናብ ከበሳ ከይድይብ ብረት ብዝዓጥቐ ህዝቢ ምዕጋት ነበረ ብተወሳኺ ንህዝቢ ከበሳ ብፍላይ ከዓ ንህዝቢ ኣስመራ መጠንቀቕታታት ምምሕልላፍ ነበረ ጎኒ ጎኒ እዚ ኣኼባታት እዚ ናብቲ ኣኼባ ተዓዲሞም ከብቅዑ ዘይተረኽቡ ሰባት ዝከታተሉ ሰለይቲ ተዋፊሮም ምንባሮም ይንገር ምክንያቱ ኣብቲ እዋነቲ ብዙሕ ህዝቢ እምነቱ ኣብ ኢትዮጵያ ኣጥፊኡ ጥራይ ዘይኮነ ጽላእ ተሓዲሩ ነበረ ልክዕ እዚ ኣኼባታት እዚ ኣብ ዝካየደሉ ዝነበረ ግዜ ኣብ መጋቢት 1965 ኣብ ኣስመራ ብተምሃሮ ካልኣይ ደረጃ ሰፊሕ ሰላማዊ ሰልፊ ምክያዱ መርኣያ ናይቲ ህዝቢ ብሕልፊ ድማ መንእሰያት ዝነበሮም ሃገራዊ ፀረ መግዛእታውን ቅሓት እዩ
ኣማሓዳሪ ኤርትራ ኣስራት ካሳ ድሕረቲ ናይ ተምሃሮ ሰልፊ ኣብ 3 ኣውራጃታት ተንቀሳቒሱ ንኣማሓደርትን ሓለፍትን ርእሰ መምሃራንን ኣኼባታት ብምክያድ ተምሃሮ ስርዓት ስኢኖም ከም ዘለው ስለዚ ድማ ስነ ምግባር ተምሃሮ ዝቆጻጸራን ዝመርሓን ኮሚቴታት ምቋም ከም ዘድሊ ምግላጹ ብረታዊ ቃልሲ ኣብ መንእስያት ተምሃሮ ዝፈጠሮ ጽልዋ ንሰበት ስልጣን ኢትዮጵያ ኣዝዩ ከም ዘስግኦም ዘመልክት ነበረ ብርግጽ ድማ ኣብቲ ግዜቲ ተምሃሮ ካብ ኣስመራ ይኹን ካብ ዩኒቨርሲቲ ኣዲስ ኣበባ ናብ ሰውራ ክጽንበሩ ጀሚሮም ነበሩ ሰበት ስልጣን ኢትዮጵያ ህዝቢ ብረት አጥቁና ይብላሎ ኢሎም እኳን ተጎስጎሱ ከም ተዝጎስጎሱሉ ብዙሕ አይደፍኡሉን ብሰንኪ ጉጉይ ተግባራት መርሕነት ተጋድሎ ሓርነት ኤርትራ ኣብ ገለ ከባቢታት ተፈጢሩ ዝነበረ ግጭት ብምምዝማዝ ንውሱን ከባቢታት መሪጾም ማለት ከባቢ ባሮንቱ ቋሓይን ወዘተ ውሕድ ቁጽር እንተዘይኮይኑ ብዙሕ ብረት ከዕጥቁ ይመረጹን ምስ ግዝጋሰ ሰውራን ጽልኡን እቲ ናብ ህዝቢ ዝዝርጋሕ ብረት ተመሊሱ ከይወግኦም ስለዝሰጉ በዚ ድማ ሰውራ ኤርትራ ንምጥፋእ ዝያዳ እምነት ዘንበሩሉ ሓይሊ እቲ ተጋደልቲ ንምድምሳስ ኣብ ቀጻሊ ሃድን ዝነበረ ሓይሊ ኮማንድስ ነበረ كبرى سماعتنا سلسل كفال نايزي كنقربلكم تصنحنا مدب صباح تخطاطلو بوغنا سلام